حد ولك أسباب بزجبرو ستات حزب تجراي واقع كخفل يبلون ويزرو كريا إبراهيم بريزيدنت جنرال تحدث ورده مس كوميشنر جنرال دملاش قبر ميكائيل بزعبة ناب تجراي زبو عزا مخاين زتجبر كلكلا عمل كتوم تزراريبون سلامن دحننتن دق انستون محلاون متن خارن مسرت جبر بروجكت اب تجراي علاوي كوينو حماس امريكا نزغربتو امام مقراز التقسي ملسي هوا زبلون كالوتن سلامتنا ببزلخم ويبزحكم كبرات خطاتلتي أخسماوان مرخب حفاش لامون كانت المود كاب تقراي كساب علم لخ فصامه طري حبريتا ناباكم كنقربينا نفيديونا لايك چانلنا سبسكرايب بمግባር አባል ቤተሰብና ይሁኑ أخسماوان مرخب حفاش نقحات نقدم حد ولك أسباب بزجبرو سحتت حزب تجراي واقع كخفل يبلون ويزرو كريا إبراهيم حز زلو هلو كنتات تجراي أنت قلصة دليتنا نبهجنان كالق نسرحو زلنا سرح دما كالق عب زي ملكتنا عينا عين كليل نبل زلنا حزون تقوينا أن حسبلو جيزي أيو ناي حزب تجراي حسارة مكرا كاب جيزي ناب جيزي أن خف أيو زخيد زلو كبلا مس أخسماوان ميديات عن حيت زجبرا ويزرو كريا إبراهيم تزاريبا تخونتات كلاتنا كمن نكتاتولو زلنا توانا أجندانا تأيو تهزناي تهزب تقراي دليتن بحقين تأيو أنحنا نصرحو زلنا تأيو سلازي مستنا هزبي أجندا زسما معديو تأيو الكاخت مزونان كاللها دليتنا بحقنا كالي أنحنا دما بكالي لنا سرحنا خالي دليتنا خالي سلازي كلتيو سلازي متاطن كلتيو دما سلازي السمامعيه حزون ابلي داسنا انا نسعسع زلنا ابزي اجندانا انا عنكليل نبل زلنا سلازي نحزب تجراي وحسو سلامو وحسو زقبر دهننتون حالواتون زرقاقص ايكونن زلو تكايدانا يقداس كاب جيزي ناب جيزي تناي حزب تجراي مكرا تناي حزب تجراي مكا حسر ناقدد ايو زخير زولو بارقز توانا نقر نحزب تقراي طرح يكونن تخبابينا وانت مساسال يقن تحزب تقراي قن نايز حلفاون اللو ناي حزبون توسيخو خاب جيزي ناب جيزي ناب زخف درجاك خدن كلو تطويلنا خنحسبا كند زقبئنا اندقنا ناب كال اجندا مشيقارنا ايو ابزي داسنا اتينا عنكليل زب نبلنا زولكو مالتيو ኣብ ልዕሊ ህዝቢ ትግራይ ብዙሓት መከራታት ኣለው ህዝብና ካብ መረበቱ ኣብ ዝተበታተነሉ ዝግበር ዘሎ ጽምዶ ናይ ህዝቢ ትግራይ ድሌታት ይምልስ ድዩ ኣብዚ ሕዚ ሰዓት ንምንታይ ተዳሊና ዝብል ምሕሳብ ኣገዳሲ እዩ ክብላ ወይዘሮ ኬርያ ኢብራሂም ገሊፀን ትግራይና ሉዓላውነት ከረጋግፀልና ይኽእል ድዩ ዝጽምዶ እዚ ሰላማዊ ብዝኾነ መንገዲ ተቃሊስና ካልኣይ ከዓ ህዝብና በቲ ተበታቲነሎ ኣብ ኬንዳ ዝነብረሎ ላብ ማእኸል ዓዲ ሕዚ ጽምዶ ምስ ተባሃለ ድማ ደንጊፁ ላብ ማእኸል ዓዲ ዝተበተነሎ ፍቓዶ ስደት እውን ኣሎ ብቻ ብዙሕ መከራ ኣሎ እቲ ህዝቢ ትግራይ ተበታቲኑ እዩ ዘሎ እዚ ናብ ሓደ ዘምፅእ ድዩ ትጽምዶ ኢልካ ክትሓስብ ኣለካ ካልኣይ ድማ ትግራይ ሕዚ ያው ዓንያ እያ ዘላ ስለዚ ትግራይ ዳግመ ህንፀት ዝሕግዝ ድዩ تحز صمدو نبلا زلنا ناي حزب تግራይ حزن زدبس ድዩ نا حزب تግራይ زعنግل ድዩ ስለዚህ ብዙሓት ሕቶታት ኣለዎ ኣብዚ ሕዚ ሰዓት ማለት እዩ ዞሮ ግን እቲ ናይ ውዕሊ ፕሪቶርያ ንወሎ ማለት እዩ እዚ ዝምልስ ድዩ ትጽምዶ ሕዚ ማለት ዋና ሕቶና እዚኣተን እየን ካልኣይ ከዓ ሕጋውን ህዝባውን ዝኾነ መንግስቲ የብልናን ስለዚ ናብ ህዝባውን ሕጋውን ዝኾነ መንግስቲ ንኽንምስርት እዚ ጽምዶ እዚ ይጠቕመና ድዩ ዝብል በዚአን መመዘን ክንከድ ማለት እዩ ካልኣይ ከዓ ኤርትራ ሃገር ድማ ምስ ሃገር እያ ዝኾነ ይኹን ድጋፍስ ይኹን ሕቶስ ይኹን ዝኾነ ነገር እንተሃልይዋ ምስ ሃገር እያ እምበር ምስ ክልል በየናይ መስርሕ ስለዚ እዚ እውን ክሪኦ ኣለና ማለት እዩ ካልኣይ ከዓ ንሕና ብዝተፈላለየ መንገዲ ልተሃሰና ሰባት ኢና ስለዚ ንምንታይ ኢና ተደሊና ኣብዚ ሕዚ ሰዓት ንምንታይ ኢና ተደሊና ኣንሕና ንምንታይ ኢና ደሊና እያ
ዝብል ብደንብ ክምለስ ኣለዎ ምክንያቱም ጽምዶ ምስመን ንምንታይ ዕላማ በየናይ መንገዲ ዝብል ክምለስ ኣለዎ ሱቅ ኢልካ ህዝቢ ኤርትራን ህዝቢ ትግራይን ንምርኻብ ሳልሳይ ወገነ የድልዮን ስለዚ ብደምን ብዓጽምን ብኩሉ ተኣሳሲርና ኢና ኣሕዋቲና ወዘተ ዝብሉ ነገራት ኣለዉ እዚ እቲ ሓቂ እዩ ትክክል እዩ ግን ክትንተን ኣለዎ ኩሉ ንምንታይ ኢና ተደሊና ሓዘብ ዝሕዝ ሰዓትስ ንምንታይ ተደሊና حزي زقبر زلو ركب تمدو حقن سرعتن زتحس እዩ ዳጊምካ ናብ ጽንተት ንምእታው ምጽዋዕ ማለት እዩ ሕድሕድ ውልቅ ኣሳብ ብዝገበሮ ስሕተት ህዝቢ ትግራይ ዋጋ ክኸፍል የብሉን ፈተና ጸላእና በቲ ሕገ መንግስቲ እቲ ሃገሪና ክንምራሕ ኢለን ስለዚ ፈተና ጸላእና እቲ 27 ዓመትና ተጠቐምናሉ ዝነበርና ሕጊ ንሱ ኢና ክንክተል ንሱ ኢና ክንምራሕ ካውዚ ወጻእ እንተ ኸይድና ግን ከም ድሌትና ንገብሮ ነገር የለን ሕዚ كم دليتنا نخذ نجار يلا نحزي لك حق طحاسنا اي طحاسنا زمت أنا نجار يلا إلنا لبنا ندعد عنا نخذ له نجار يلا حزون اتها تقبر زلا ركب حق زت حست هزواو مسرت يبلا كل الحجر نون كالرخبة أي خلا زي حزب تجري كي ساعات بولكو كالرخب زدلة يرخب مسؤوليو تحتات النتو ناولكو يزغون كبودا بخرخب زدلي يرخب تحتاتنتو ناولكو يزغون دحر حزقن حد قلسب بزفصو مسحتات حزب تግራይ ዋጋ خفل يولن بفصم حزب تግራይ ون كاوزي كقطب اللو بقى كقطب اللو حزب تግራይ دمن عصمن زلو مس حزب ኤርትራ ጥራሕ አይኮነን مس حزب አምሓራውን ኣሎ مس حزب ዓፋርውን ኣሎ ህዝባውነት ተተሓሳሰባ እንተሃልዩ እቲ ተፈጢሩ ዝነበረ ምስቲ ህዝቢ ሰላም ምፍጣር ኮብት ጎሮይትና ምሐሸና ንሱ እኮ ይቅድም ዝግብኦ ነይሩ ካልኣይ ከዓ ኤርትራ አንሕና ጥራሕ እኮ ይኮናን ብደምና ምንራኸባ ካልኡ እውን እኮሎ ስለዚ ካልኦት ሃገራት እውን ኣሕዋቲና ተዋሂለንስ ከም ድሌተን ዝኸዳሉ ሕገሎ ዝኸዳሉ ስርዓት ኣሎ بسرخة تمكن له نحن 27 عامت كنسرحهم زغبرت سئلنا دغنري نرقد نيرنا اغبابنا تلوده حنت هاجرس مسكالي هاجر كتراخب انت خوينا نايركب سرعه يولا حق يلا ازوي ناتفلط يزطحزلو እናተፈለጠ ኩሉ ዝፈልጦ እናሰርሐሉ ዝጸናሐ እዩ ስለዚ ላበይ ከይወጽሑ እንታይ ከይመጸና ዝበሃል ኣብ ህዝብና እዩ ዋጋ ዝኽፈል ዘሎ ስለዚ ብጣዕሚ ሕዝውን ጥንቃቐ ንገብርለ ኣነ እንታይ ዝመስለኒ ይመስለካ ሕዝውን ንዳግመ ህንጸት ንዳግመ ኣይሚን ንዳግመ ጽንተት ምድላዋትና ወጋጊና ኣለና ኢልካ ጽንተት ምጽዋዕ ይዚ ስለዚ ጥንቃቐ እንደገና እንታይ ኣሎ ናይ ህዝቢ ትግራይ ንኤርትራ ርክብ ኣብ ሰናይ ድሌትን ናይ ሕወሓትን ሻዕብያን ዝተመርከሰ እዩ ኩሉ ዝግበር ርክብ ንህዝቢ ግልጽ ክኾነሉ ይግባእ ህዝቢ ትግራይ ልዕሊ ምንም ናይ ኩሉ ግዜ ሕሪኡ ሰላም እዩ እንታይነት ሰላም ኣጸቢቑ ዝርዳእ እዩ ክብላ ወይዘሮ ኬርያ ኣረድየን እምነት ዝሮ ዝሮ ብናይ ህዝቢ ኤርትራን ናይ ህዝቢ ትግራይን ረኽብማ ኣብ ሰናይ ድሌት ናይ ሻዕብያን ናይ ሕወሓትን እዩ እንት ደልዩ የራኽብዎ እንተ ዘይደልዩ ድማ ይፈላልይዎ ቅድሚ ሕዚ እውን ህዝቢ ክልቲኡ ህዝቢ ኣሚንሉ ደልይዎ ይኮነን እኮ ተፈላልዩ ህዝቢ ኣነ እኮ ስመራ ከይደሪኦ እየ እቲ ህዝቢ እቲ ስምዒት እኮ እምቢበዮ እየ እንታይ ዓይነት ስምዒት ከም ዘለዎ ክንደይናይ ጻምእ ከም ዘለዎ ኮሪኦ እየ እቲ ህዝቢ ግን ቅድሚ ሕዚ እውን ህዝቢ ኣማኺሮም ልዕሊ 20 ዓመት ኣይ ሰላም ኣይ ኩናት ኮይኑ ናይ ክልቲኡ ህዝቢ ርክብ ክፈላለዩ እንከለዉ ህዝቢ ስለ ዝደለየ ድዩ ህዝቢ ስለ ለኣምሉ ድዩ ክልቲኦም ሰናይለት ይኮነን ተመስረተ ይኮነን ድዩ ሕዚ እውን ክልቲኦም ስለ ዝደለየ ይኮነን ድዩ ህዝቢ ትግራይ ህዝቢ ኤርትራን ክራኸብና ዝብሉ ዘለዉ ክልቲኦም ኣካላት ድማ እቲ ዝነበሮም ፖለቲካ እምነት
حزم من تاي درجة أي زول زبل هزبي فلطونا بتعنتو ناي شعبية زنور أمنت عب حزب تقراينا وحوحتنا عب هاجرن زلو أمنت أقميت أنيرا إزي أمنت إزي أمنتي يكونن ويد ما عرية يا ويد خكل يكونن جيجا زخنا بهجن دليتي ينيرون نيلو دو إذا كله قف عز تفت أما بحزب تقراي جيجا أيول الأمين تناسي أي انتا إزبلا أي الناس أي الناس حنا ندي كنا نيزبلا تخالفنا دي كنا نيزبلا إزم كلهم زياتهم تخكل يكوننا نيرنا تجاجينا عينا زبل ملقت تحليفهم يوم على حزب تقراي تفت أما خن كحسينا دي لهم يوم قفع فتيمنا عينا دي لهم يوم حزب تقراي 4 عامات وي 5 عامات ندحريت كنملس عينا لهم مليسومنا حزب ما تريفا زلا 4 عامات نقول كنقورمينا لهم نسا تريفا نسا نخغورو دا يكوننيو تجاجينا عينا دي لهم يوم إذا كله مرزي حزب تقراي نسالاس عامات زنزح زنبرة جيجا أيولم ديو إتبانا زنبرة أباناون أب شعبية انت عينت مثل كنحتحز زقبر زنبرة جيجا أيو تخكل يكون انت جاجين عينا شعبي ناي شعبية ويدمانا إريترا منقستي وجن هزب تقرأ أيو تجاجين عينا إلهم ديو حز انتاي اندقنا سميعي مسلكا بقى تي قفع فتصيمو وزلسي أنحنا ونا إيتي إريترا زفتصمنا يقفعي نيرو إيو ناتي جيزاوي محدار تقراي بمحجاز آب تقراي سروع زخونا منقستي نكمسرات بوغان فيدرال كسراح زقبقو نكسراح تعنتو مقبار يدلي كلو نزا سراح دما ناي هزب تقراي دليتن تغمن ما سرت زقابرا نكخون كلو بحبار كعسل تاويعن حقاون ونططو نبللو سلازي ناتي جيزاوي من محدار كلاتنا ندحد دقفنايو كالأي كعفت فيدرال كفصمو زقبقو نخفصم صعنتو خنحدر لنا نحنا كلاتنا ببزلنا لأكو تعنتو زولكوها الحقتنا حلينا مالتي كان حزب تقراي دليتن باهقن تقمن مسارات غيرنا مس كله مالتيو سلازي كله ببا أكالو دياسبورا ون بتمساسالة كله عاوزو زوريا تعسلنا نسايا عاوزو زوريا زي تعسلنا نسايا مخنياتهم كلاتنا التفلالي حزب تقراي بزيئة وسيد كايا لو تخمس زول الله بزيئة ونالله كلنا نيبعلو امنات بوليتيكا وامناتنا تحساسبان اللو ازي حزب يزوسنو من ايزو واتس انزبل حزب يزوسنو لاو قدم مسغارنا جن ات غيزياو ممحدار تخكلنيا امحدار كخون اللو ازي دما دغاف يدليو تخاليت ناي مጨረሻ دما حنت خن امنلا زلنا حزي حوحت حقاوي يكون بوليتيكاوي يكون سبقنا أبقعي حزب تقراي كأمن اللو بخالق من قد خقالسي يزبله خقالسي خلي أبز حز ساعات جن أنا حقا منقستي إذا زارب زلخو تحقا منقستي خو يزبل لك خمتنا يقدم حز عينيني أيد لينا الحزي حبب أيد لينا وسن مخاد أيد لينا كاوزي وصا أزقبر منقسقاس جن እንደገና ተመሊሱ ዋጋ ከፍለና እዩ ስለዚ ዋጋ ለኸይነ ከፍል አውዚው ፕሬዝዳንት ጀነራል ታደሰ ወረደ ምስ ኮሚሽነር ጀነራል ደመላሽ ገብረ ሚካኤል ብዛዕባ ናብ ትግራይ ዝጓዓዛ መኻይን ዝተገበረ ክልከላ አመልኪቶም ተዘራሪቦም ቤት ጽሕፈት ፕሬዝዳንት ከም ዝሓበሮ ፕሬዝዳንት ጀነራል ታደሰ ወረደ ብዕለት 23 ጉንበት 2017 ዓ.ም ምስ ኮሚሽነር ጀነራል ደመላሽ ገብረ ሚካኤል ብዛዕባ ናብ ትግራይ ዝጓዓዛ ናይ ጽዕነት መካይን ዝተገበረ ክልከላ አመልኪቶም ተመያይጦም ኣብ ዝሓለፉ መዓልታት ናብ ትግራይ ዝጓዓዛ ሸቐጥ ዝሓዛ ናይ ጽዕነት መካይን ኣብ ክልል ዓፋር ከም ዝተኸልከላ ዝፍለጥ እዩ እተን ሸቐጥ ዝሓዛ ናይ ጽዕነት መካይን ዝተኸልከላሉ ምኽንያት ካብ ትግራይ ዶብ ሰጊሩ ብኮንትሮባንድ ሸቐጥ ይኸይደሎ ብዝብል ምኽንያት ዝተኣሳሰረ እንትኸውን ናይዚ ሓቅነት ከዓ ብናይ ሓባር ኮሚቴ ክረጋገጽ መአረምን መቆጻጸርን ስርዓት ክህሉ ክግበር
እምበር بمسارة ዝርከብ ውጽኢት ስጉምቲ ክውሰድ እዚ ከዓ ናይ ክልቲኡ ወገን ናይ ሓባር ስራሕ ክኸውን ተሓቢሩ በዚ መሰረት እቲ ክልከላ ተላዒሉ ደው ዝበላ መኻይን ክልቀቓን ቀጻሊ እውን በዚ ምኽንያት ዝግበር ክልከላ ከይህሉን ኣብ ሓበራዊ ምርድዳእ በፂሖም ክብል ቤት ጽሕፈት ፕሬዝዳንት ሓቢሩ ሰላምን ድሕንነትን ደቂ ኣንስትዮ ንምሕላው ምጥንኻርን መሰረት ዝገበረ ፕሮጀክት ኣብ ትግራይ ዕላው ኮይኑ ትካል ሰላምን ድሕንነትን ደቂ ኣንስትዮ ኣፍሪካ ሰላምን ድሕንነትን ደቂ ኣንስትዮ ንምሕላውን ምጥንኻርን መሰረት ዝገበረ ፕሮጀክት ኣብ ትግራይ ዕላው ገይሩ ኣብ ዝኾነ ሃገር ድሕሪ ኩናት ደቂ ኣንስትዮ ንማሕበራውን ቁጠባውን ማህሰይቲ እንትቃልዓ ይርአ ደቂ ኣንስትዮ ትግራይ ድማ ብሰንኪ ኩናት ነዞም ጸገማት ካብ ዝተቃልዑ ክፋላት ሕብረተሰብ ብቀዳምነት ይጽርሓ ነዚ ጸገም ንምቅላል ድማ ትካል ሰላምን ድሕንነትን ደቂ ኣንስትዮ ኣፍሪካ ሰላምን ድሕንነትን ደቂ ኣንስትዮ ንምሕላውን ምጥንኻርን መሰረት ዝገበረ 75 ሚእታዊ ደቂ ኣንስትዮን 25 ሚእታዊ ደቂ ተባዕትዮን ተጠቀምቲ ዝገብር ፕሮጀክት ብ25,000 ዩሮ ዕላው ገይሩ ኣተሓባባሪት እቲ ፕሮጀክት ወይዘሮ ማህደር ዳዲ ኣብ ቀዳማይ ዙር ኣብ ክልተ ዞባታት ትግራይ ስልጠና ንምሃብ ምድላዋት ከም ዝተወገነ ገሊፀን ክብል ቴሌቪዥን ትግራይ ጸብጺቡ ኣብቲ መድረኽ ምብሳር ፕሮጀክት ዝተረኸባ ሓላፊት ቢሮ ጉዳይ ደቂ ኣንስትዮ ትግራይ ወይዘሮ ኪሮስ ሓጎስ እቲ ፕሮጀክት ብሰንኪ ኩናት ንማሕበራውን ስነ ልቦናውን ጸገማት ዝተቃልዓ ደቂ ኣንስትዮ ቁጠባዊ ዓቕመን ንምጥንኻር ሓጋዛይ ከም ዝኾነ ተዛሪበን እንተኾነ ግና ተመዛበልቲ ወገናት ንልዕሊ 4 ዓመታት ዝኣክል ኣብ ኬንዳ ደርቢኻ ዝሕለው ሰላም ስለዘየለ ጊዜያዊ ምምሕዳር ኮነ መንግስቲ ኢትዮጵያ ጠመተ ሂቦም ክሰርሕሉ ከም ዝግባእ ኣገንዚበን ሕብረት ኣፍሪካ ምስ ቢልን ሚሊንዳ ጌትስ ፋውንዴሽን ዘለዎ ርክብ ንምሕያል ተስማዕምዑ ቢል ጌትስ ንዘላቂ ሓገዝ ኣፍሪካ ዝግበር ጻዕሪ ኣጠናኺሮም ንምቕጻል እውን ቃልኣትዮም ኣብ ወንበር ኮሚሽን ሕብረት ኣፍሪካ ማህሙድ ዓሊ ዮሱፍ ኣብ ጉዳይ ምትሕብባር እቲ ሕብረት ፋውንዴሽን ጌትስ ብምጥማት ምስ ቢል ጌትስ ሎሚ ኣብ ቤት ጽሕፈቶም ተዛትዮም ስርዓት ጥዕናን ውሕስናን ምግብን ኣፍሪካ ንምድንፋዕ ከምኡውን መፍረይቲ ክታበትን መድሓኒትን ውሽጢ ሃገር ምስ ፍሕፋሕ ኣብ ዝከኣለሉ ኩነታት ዘትዮም ማሕሙድ ዓሊ ዮሱፍ ኣብቲ እዋን ብፍላይ ዓለም ለኸ ሓገዛት ምቁራፅን ጽዕንቶ ኪሌማዊ ለውጥን ንምጽዋር ቃል ዝተኣተዉ ሓገዛት ዘይምፍጻም ነቲ ኣህጉር ዘተሓሳስቡ ከም ዝኾኑ ኣልዒሎም ቢል ጌትስ ብግዲኦም ስጋት ኣፍሪካ ከም ዝካፈሉ ብምግላጽ ንዘላቂ ሓገዝ ዓለም ለኸ ምሕዝነትን እቲ ኣህጉር ንምጥንኻር ኣብ ዝግበር ጻዕሪ ከም ዝድግፉ ቃልኣትዮም ክልቲኦም ወገናት ህጹጽ ዓለም ለኻዊ ምትሕብባር ፍትሓዊ ንግዲ እፎይታ ዕዳን ኣድላይነት ኣፍሪካ ትመርሖ ፈጠራን ሓበራዊ ቅዋም ከም ዝሓዙ ካብ ሕብረት ኣፍሪካ ዝወፀ ሓበሬታ የረድእ ሓማስ ኣሜሪካ ንዘቕረበቶ እማመ ምቁራጽ ተኽሲ መልሲ ሂቡ ኣሜሪካ ንዘቕረበቶ እማመ ምቁራጽ ተኽሲ ሓማስ መልሲ ከም ዝሃበ ተገሊጹ بمسارة زي حماس 10 بهوت زلو إسرائيلاوያን جهوتات 18 زمتو جهوتاتن كملسن بقولك عدما بركت زبالو فلسطيناوያን أسرات كفتحون دلوي كم زخونه أفليتو انت خونه أبت إمامة قال ممحياشات كجبر حاتيتولو እቲ ጉጅለ ቃዋሚ ምቁራጽ ተኽሲ ክግበር እስራኤል ካብ ቃዛ ሙሉእ ብሙሉእ ክትወፅን ንቐጻሊ ዋሕዚ ሰብኣዊ ሓገዛት ውሕስነት ክትህብን ዝብሉ ቀረባት ደጊሙ ኣጽኒዑ ካብዚኦም ዋላ ሓደ ግን ኣብቲ እማመ ዝሰፈሩ ኣይኮኑን እስራኤል ነቲ እማመ ተቐቢላቱ እያ እትብል ኣሜሪካ ንዘቕረበቶ እማመ ብግልፂ ዝነጽግ ወይ ብንጹር ምቕባሉ ዘረጋግጽ መልሲ ግን ኣይኮነን ሓማስ ነቲ ብፍሉይ ልኡኽ ፕሬዚደንት ኣሜሪካ ዶናልድ ትራምፕ ኣብ ማእኸላይ ምብራቕ ስቴቭ ዊትኮፍ ዘቕረቦ ረቂቕ መልሲ ከም ዝሃበ እዩ ገሊጹ ካብ ቤት ጽሕፈት ቀዳማይ ሚኒስተር እስራኤል ቤንጃሚን ናታንያሁ ዝወፀ መግለጺ እስራኤል ነቲ ጅሆታትና ንምፍታሕ ዝምልከት ብዌትኮፍ ዝቐረበ እዋናዊ ማዕቀፍ ክትስማዕማዕ እንከላ ሓማስ ግን ነቲ እምቢታ ይቕጽለሉ ኢሉ كبرات تخطاتلتي أقسماوያን መራኸበ ሓፋሽ ንሎም ዕለት 25 ወርሒ 9 2017 ዓመተ ምህረት ዝሓዝናዮም ምድላዋት ዜና ኣቅስማውያን እዞም ክትከታተልዎም ዝጸናሕኩም ይመስሉ ነይሮም መዝተረፉ ምድላዋት ኣቅስማውያን ቴሌቪዥን ሰናይ ጻልሒት